سلام تخطاتلتي هيلن تايمز كما يتخونو أمبا أركس نلومو ونعاخم يمهري زبلنا يمدب قريبنا لكم علينا مو كتكاتاتلنا بخبر نعدم قال كاب طغمتات أركنت مبزحتهم سبات أب هيوتهم زلعل بوتا زهبوهم نتم أمونات يعرقتهم يوم انتخونا جن كلهم يعرقتخا تعيات يوم مالت هيكونن تعيات يعرق بجهود حسابنا حساب يلاوات يوم مبزحتو جيزي ولو نزيفاتو خوينو انت تسمعهم حقي كاب مزراب دحرا يبلون يوم مخنياتو ناتكات صبق سلازمنيو نعاخا كم تازل لخا ايام زغبلوخا نسخاون كمو أبجيز شجر كون تخنة نسم يوم تجاخا تعي عركنت حبرا ودقف أون زت قلليو سلازي نايك أربع يعرقتخا كتحجزهم ترايا يكون زت صبيخا نعاخا نخحجز خاون دلوات يوم ولا تأنكو خجبروا زخلو تسني لهم كسمعوها تخن تعي عركنت أبتعنا ناون تخنة رؤسو زخالت سلوالو بخمين زبل أبتحت زلوا نتبتات نملكت قداماي كاب صموا يدحننا صموان محبراو صموان نا امراون اكالاون طعنانا خصلو يخእል እዩ ኣብዚ ግዜና ከዓ ብዙሓት ሰባት ብጽምዋ ከም ዝጥቁዕን ኣብ ጭንቀት ከም ዘለውን መጽናዕትታት ይሕብር ኣብ መንጎ ጉዳያት ዘሎ ፍልልይ ምእንቲ ክትርድኦ ነዚ ስዕብ ሕሰበሉ ኣዕርኽትኻ ርእስኻ ንኸይተግልል ጽምዋ ከይስማዕካን ክሕግዙኻ ይኽእሉ እዮም ጽምዋ ክልተ ዓይነት ክኸውን ይኽእል እዩ ቀዳማይ ካብ ሰባት ክርሕቕ ከለና ዝስማዓና ጽምዋ ክኸውን ከሎ እቲ ካልኣይ ከዓ ኣብ መንጎ ብዙሓት ሰባት ከለና ዝስማዓና ጽምዋ እዩ ነታ ኣብ መንጎ ህዝቢ ጽምዋ ትብል ሓረግ ሰሚዕኻ ትፈልጥ ዶ ብዙሓት ይዕርኽ እንኳ ተሃለውኻ ጽምዋ ግን ይስማዓካ ምኽንያቱ እቲ ብሓቂ ዘገድስ ባህር ርክብ እዩ ተራወይ ዕምቆት ዘይብሉ ዕርክነት መብዛሕትኡ ግዜ نسمعتها ودقف بزح عقتونيو أب هيوتك بزحت يعرخ كهلو خايخ اليوم مسخ بونسوتيو مسخ زعوت ويون مسخ زناقعو مستيركا كتكافلو تخل تأمن عرك تزيبلكا جن تموك سمعك يخل بتخال شينخكا حيدت نايك 4 عرخ ون كي ترفو كاب تموان اخترحق حجزو خايخ اليوم تموك سمعك خلخا كتزاررب كتوازو ويون مسفتاوي خا غزي كتحلف كم تخل سلا تفلط رحقتن كالئ رقاحيتاتن باكلاو مداي نخي تزاناغع كعكتكا زخل اكوان تخونه دلدل ركب كم زلكا مفلاط قاطراي كاب صموان نختدحن كحجزكا يخእል እዩ كالاي وطرت كامنكاي كل سب وطرت يغاطمو እዩ عبي يخن نشتو عقل مدهانيت كوهبو زخل اكوان تخونه ኣብ ፈለማ ንእሽቶ እኳ ተመሰለ ቀልጢፉ ክእክበካን ክዕብልለካን ይኽእል እዩ ከም ጭንቀት ወይ ሕርቕርቆት ዝኣመሰለ ምልክታት ጠባይ ከተስተብል ትኽእል ውጥረት ግን ብኻልእ መንገድታት ውን ክጸልወካ ይኽእል እዩ እቲ ዝሕጉስ ነገር ግን ምርምር ትራስትድ ሶርስ ኣብ ዘውፅኦ ምርምር ከም ዝሕብሮ ድልዱል ዕርክነት ምዕቃብ ንውጥረት ብዝያዳ ከም ዘጉድሎን ከም ዝቕንሶን ገሊፆም ኣለዉ ብዛዕባ ሓደ ነገር نمودأتا جزي زحرق كالو وي اتجنق كالو وان محسب منالبات بزعبا شغلوتكا نحادة تأمنو عركخان نجير كايت تخون كومو بمقبار كاون فتح كتركب تخليخا زحيلو خان كحقوزو خا زدلين عروق كم زلو خا تفلت انتخون كا وطرت كم تسألكا زخل نجرات مبزعتو جزي نمهناتن كبيت شنكت نممتان اقات اما اهلوان يو ሳልሳይ ስሚዕታዊ ደገፍ ኣብ ርክባት ኣገዳሲ ጥቕሚ ኣለዎ ይዕርኽትኻ ከምዚ ብምባል ይድግፉኻ ይኾኑ ክትጉሂ ወይ ክትሓርቕ ከለኻ
ኣቓልቦኻ ስለ ዝስርቕ ካልእ ተተረፈ ጽኒኢሉ ዝሰምዓካ ዓርከ መሓዛ ትደሊ ኢኻ። እዚኡ ኸኣ ስምዒታዊ ደገፍ ዝበሃል። ፍቕራዊ ርክብ እንተሃልዩካ ፈለማ ናብ መጻምድትኻ ክትኸይድ ትኽእል ኢኻ። እዚ ንቡር እዩ። ፍቕራዊ መጻምድቲ ኸኣ ሙሉእ ብምሉእ ከጸናንዑኻ ይኽእሉ እዮም። ይኹን እምበር ምንጪ ስምዒታዊ ደገፍካ ንሳቶም ጥራይ ክኾኑ የብሎምን። ክኢላታት ርክባት ብሓፈሻ ምስ መጻምድትኻ ጥራይ ዘይኮነስ ምስ ካልኦት ሰባት ዕርክነት ክትምስርት ከም ዘለካ እዮም ዝምሕጸኑ። ከመይሲ እዚ ንስምዒታዊ ጥዕናና ክጠቅም ይኽእል እዩ። ንስኻን መጻምድትኻን ምስ ዘይተሰማምዑ እውን ኣብ ዝተፈላለየ መሕለፊ ግዜ ክትሕልፉ እንተደኣ ደሊኹም ከም ናትኩም ዓይነት ተገዳስነት ዘለዎም ዕሩኽ ብዛዕባ ገዛእ ርእስኩም ዘለኩም ኣረኣእያ ንኽትዕቅቡ ክሕግዙኹም ይኽእሉ እዮም። ራብዓይ ብሕታዊ ምዕባለ ኣብ ህይወትካ ኣወንታዊ ለውጢ ክትገብር ወይ ክተቋርጾ ትደሊ ልምዲ ክህልወካ እንተደሊኻ ኣዕሩኽትኻ ጥዑይ ልማድ ንኽትለማመድ ክሕግዙኻ ይኽእሉ እዮም። ዱልዱል ዕርክነት ንህይወትካ ከንውሓሉ ዝኽእል ሓደ ምኽንያት እዚ ክኸውን ይኽእል። ሓደ ካብቲ ኣዕሩኽትኻ ዝሓሸ ለውጢ ንኽትገብር ክሕግዙኻ ዝኽእሉ መንገዲ ጽቡቕ ኣብነት ምዃኑ እዩ። ምናልባት እቲ ናይ ቀረባ ዓርክኻ ኣብ ዝቀረባ ግዜ ሽጋራ ምትካኽ ንኽተቋርጾ ዝገብሮ ውሳነ ንኽተቋርጽ ይድርኸካ ይኸውን። ኣዕሩኽትኻ እውን ምስኻ ለውጢ ብምግባር ኣብ ምርጫታትካ ክድግፉኻ ይኽእሉ እዮም። ንኣብነት ናብ ሓደ ጂምናዝየም ክትኣትው ወይ ክትጎይ እንተደሊኻ ምውስዋስ ኣካላት ዝገብር ዓርክኻ ክድግፈካ ይኽእል እዩ። ኣብ ትምህርቲ እውን እንተኾነ ምስኡ ክተጽንዕ ከተባባዓካ ይኽእል እዩ። ካልእ ዝገብርዎ ብዘይገድስ ክሕግሱኻ ይኽእሉ እዮም። እዚ ምትብባዕ እዚ ርእሰ ምትእምማንካ ከዛይድን ኣብ ሸቶታትካ ኣሳልጦ ንኽትረክብ ዘለካ ኣጋጣሚ ክውስኽን ይኽእል እዩ። ቀንዲ ነጥብታት ጥዑያት ዕሩኽ ኣብ ኩሉ ደረጃ ህይወትካ ገደስቲ እዮም። ብደረጃ ውልቀ ሰብ እናዓበኻን እናቀየርካን ምስ ከድካ ምስ ግዜ ብዛዕባ ዕርክነትካ ዝገልጽ ገሊኡ ነገራት ክቕየር ይኽእል እዩ። ይኹን እምበር ድልዱል ዕርክነት ካብ ዓመት ናብ ዓመት እናደልደለ እዩ ዝኸይድ። ከመይሲ እቲ ኣገደሲ ነገራት ማለት ምትእምማንን ኣኽብሮትን የቕረብ ምባልን ደገፍን ወትሩ ከም ቀደሙ እዩ ዝቕጽል። እምበኣር ከስ ክቡራት ተኸታተልትና ንሎሚ ቀሪብናዮ ዝነበርና መደብ ነዚ ይመስል። ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ ሰሰና እዩ።